ሰማእቲ ሕድሪ ሃገር፣ ዋልታ ሃገር፣ ንቐውም ሓለዋ ኣብ ቅድመ ግንባር። ዋልታ ሃገር፣ ናይ ደገን ናይ ውሽጥን ተጻይ ንከላኸል። ንሰላም ንራህዋ ንዋደቕ ንምክት ብሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። ሰላም፣ ከመይ ኣለኹም? ኣብ ውሽጢ ሃገርና ወጻእን ትርከቡ ዝኸበርኩም ተዓዘብትና ከመይ ኣለኹም? እዚ ድምጽን ልሳንን ሓይልታት ምክልኻል ኤርትራ ናባኹም ነብለሉ መደብ ዋልታ ሚኒስትሪ ምክልኻል እዩ። ንሎሚ እውን ምሳኹም ንኽንጸንሕ መደባትና ሒዝና ኣብ ቆጸራና መጺና ኣለና። እምበኣርከስ መደብና ጀሚሩ ክሳብ ዛዘም ምሳና ክትጸንሑ ብኽብሪ ይዕድም። ለካቲትን ዘሐብን ዝኽርታታን። ኣብ ታሪኽ ህዝቢ ኤርትራ፣ ለካቲት ብኽልተ ዓበይቲ ወተሃደራዊ ቅያታት ትዝከር። ስርሒት ፈንቅል፣ ከምኡውን ቅድሚ 42 ዓመት ቃልሲ ህዝቢ ኤርትራ ንናጽነት ሓንሳብን ንሓዋሩን ንምቅባጽ ኣብ ወርሒ ለካቲት ዝተበገሰ መጠነ ሰፊሕ ወተሃደራዊ ወፍሪ ሻድሻይ ወራር። 15 ለካቲት ጀሚሩ ድሕሪ ናይ ኣርባዕተ ኣዋርሕ መሪር ምርብራብ፣ ኣብ ሰነ 1982 ዝተረኹመሸ ሻድሻይ ወራር፣ ኣብ ኣህጉር ኣፍሪቃ ካብ ዝተኻየዱ ዓበይቲ ወተሃደራዊ ግጥማት ሓደ ኮይኑ፣ ኣብ ኤርትራ ጥርዚ ኩሎም ወራራት እዩ ነይሩ። ስርዓት ደርግ በቲ ዝገበሮ ገዚፍ ምድላዋት ምሒር ተኣማሚኑ፣ ካብ መላእ ኢትዮጵያን ዓለምን ናብ ኣስመራ ኣጋይሽ ዓዲሙ፣ መርቑኒ ኢሉ ዝወፈረሉ ወፍሪ ምንባሩ ድማ ካልእ ፍሉይነት እዩ። ውጥን ናይዚ ክልተ ዓመት መመላእታ ሰፊሕ ምድላዋት ዝተገብረሉ ወራር፣ ንተጋደልቲ ብወፍሪ ተምሺጥ ካብ ኩሉ ከባቢታት ኤርትራ ጸሪግካ ኣብ ሳሕል ምኽባብ፣ መምለጢ ኣብ ዘይብሉ ቁራዕ ጠጢቕካ ምቅባጽ እዩ ነይሩ። እዚ ግን ኣብ ወረቐት እምበር ኣብ ባይታስ ዝከኣል ኮይኑ ኣይተረኽበን። ተጋዳላይ ብባርካ ንሱዳን ከይሃድም ንምዕጻው ዝወፈረ ወራር ሰራዊት ንባዕሉ ተዋዲድሉ ኣብ ዝጸንሐ ድብያ ተደቕዲቑ ኣብ ግጥም ሳልስቲ ተበታቲኑ። ኣብ መንጎ ናቕፋን ሰሜናዊ ምብራቕ ሳሕልን ሓድሽ ግንባር ብምኽፋት ሰርሲሩ ንደጀን ክኣቱ ዝሃቀነ ብቕጽበታዊ ጸረ መጥቃዕቲ ተለብሊቡ ብዝመጾ ክምለስ ተቐሲቡ። ቅድሚ 2 መጋቢት ዝኽሪ ውግእ ዓድዋ ኣብ ናቕፋ ባንዴራ ክተክል ዝተሃንደደ ካልእ ክፋል ወራሪ ሰራዊት ከኣ ምስቶም ናይ ጎቦታት ኣናብር ምስ ተራኸበ ባንዴራታቱ ደርብዩ ብኣጻድፍ ኣንከራርዩ። ንግንባር ሰሜናዊ ምብራቕ ሳሕል ክሳብ ዝረቅቕ መጢጡ ብመሬት ሱዳን ተዃሊሉ ናይ ድሕሪት መጥቃዕቲ ዝኸፈተ እውን ኣብቲ ኣጻምእ ጎቦታት ብዘይምሕር ጠያይት እናተቖልወ መላስ ኣውያት ዘይብሉ ሓመድ ድበ ለቢሱ። ድሕሪ እዘን ወሰንቲ ግጥማት እዚኣተን ሻድሻይ ወራር ምፍሻሉ ተረጋጊጹ። ኣእዛን ዘደንቆረ ፈኸራ እኳ እንተሃጠመ፣ ሓልዮት ዘይነበሮ ስርዓት ንኣርባዕተ ኣዋርሕ መመላእታ ናይ ኮን ደኾን ፈተነታት ኣየቋረጸን። ካብ ኩሉ ኩርናዓት ኢትዮጵያ እናተሳሕበ ዝመጸ ሰራዊት ከኣ ሓደ ድሕሪ ሓደ ኣብ መጋርያ ሳሕል ቀሚሩ ተረፈ። ዓለም ብሓፈሻ፣ እቶም ኣጽዋርን ገንዘብን ኣስኒቖም ኣጆኻ ዝብልዎ ሓይልታት ከኣ ብፍላይ፣ ክልተ ዓመት ቅኒን ዝተባህለሉ ወተሃደራዊ ውጥን ብላሽ ክኸውን ብኣንክሮ ተዓዚቦም። ህዝቢ ኤርትራ በቶም ፍርቂ ከብዶም ብዕሩቕ ዝባኖም ኣብ ኣጻድፍ ተንጠልጢሎም እናሓደሩ፣ ብውሱን ኣጽዋር በይኖም ኣንጻር ሓያላት ገጢሞም ዝተዓወቱ ጀጋኑኡ ተሓቢኑ፣ ኮሪዑ፣ ወናኒ ዘደንቕ ናይ ጅግንነት ታሪኽ ኮይኑ። ግጥም ሻድሻይ ወራር ዝለዓለ መርኣያ ናይቲ ሉዓላውነትና ንምርግጋጽ ዘካየድናዮ መሪር ተጋድሎ፣ ንመሰልና ዝኸፈልናዮ ክቡር ዋጋ፣ ብኡ መጠን ዝነደቕናዮ ዘኹርዕ ሃገራዊ ታሪኽ እዩ። መግለጺ ዘይጸዓድ መንፈስን ባህልን ጅግንነትን ህዝቢ ኤርትራ ድማ እዩ። ዘለኣለማዊ ክብርን ዝኽርን ነቶም ብዝኾነ ዓይነት ምረት ከይተሰነፉ ንሓያላትን ርእሲ ሓያላትን ስዒሮም ወነንቲ ዘሐብን ታሪኽ ክንከውን ክብርታቶም ክንወርስ ዘብቅዑና ጀጋኑ ደቂ እዛ መሬት። ሰዓትና፣ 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 ኣንፈት መጻኢና ትነግር፣ በቲ ውዱእ ኩነት ትዕየር ሰዓትና። ሰዓትና የብላን መዓልቲ፣ ሰዓትና የብላን ሳምንቲ፣ ሰዓትና በይና እያ ፍልይቲ፣ ትቖጽር ግዜ ብትንግርቲ። ረቂቕ እዩ ዓውደ ወርሓ፣ ፍሉይ እዩ ናታ መርሓ፣ ሃገራዊ እዩ እቲ መስርሓ። ኣይግረምኩም ግና ትቖጽር ንድሕሪት፣ መታን ክትዕይሮ ዝሓለፈ ኩነት። ሕጂ እውን ተኾነ መስኪሩ ኩነታ፣ ባና ሰላም ነጺሩ ኣብ ደረት ትርኢታ። መሰል ህዝባ ንኸተውሕስ ሚዛን ፍትሒ ተስተጋብር ኣብ ዓምዲ ሰላም ቀስቲ ራእይ ንመጻኢ ተነጻጽር። መዘዝ ህውከት ጠንቂ ዕንወት ከይተላዕለ መዐገሲት። ካልኢት ደቂቕ ኣይኮነን ቀስታ፣ ካብ ኩነት እዩ እቲ ዑደታ። ቂምቂምታኣ ከይተሰምዐ እተማዕዱ ኣቋሚታ። እዛ ሰዓትና ተዓጋሲት ራኢ ኣለዋ ተነባይት። መሰል ህዝባ ንኸተውሕስ ሚዛን ፍትሒ ተስተጋብር ኣብ ዓምዲ ሰላም ቀስቲ ራእይ ንመጻኢ ተነጻጽር። መዘዝ ህውከት ጠንቂ ዕንወት ከይተላዕለ መዐገሲት። ካልኢት ደቂቕ ኣይኮነን ቀስታ፣ ካብ ኩነት እዩ እቲ ዑደታ። ቂምቂምታኣ ከይተሰምዐ እተማዕዱ ኣቋሚታ። እዛ ሰዓትና ተዓጋሲት ራኢ ኣለዋ ተነባይት። እዛ ሰዓትና መዐገሲት ንሰላም ራህዋ መቃነይት። ዋልታ። ዋልታ ህዝብን መንግስትን። እምበኣርከስ ንሎሚ መደብ ዋልታ ከም ቀዳማይ ትሕዝቶና ቀሪብናዮ ዘለና ኣብ ዓምዲ እዋናዊ ፍጻመታት ተራን ኣበርክቶን ኣሃዱታት ሓይልታት ምክልኻል ኤርትራ ኣብ ህንጸትን ልምዓትን ሃገር ዝምልከት ትሕዝቶ ክኸውን እዩ። ንምሉእ ትሕዝቶኡ ናብቲ መደብ ከብለኩም እየ። ሰናይ ምክትታል። ምድረ ሰማይ ብርሃን ወጋሕታ ከየለገሰ፣ ጻዕዳ ሻሽ ክመስል ግመ ተተሓናጒሩ ነቲ ጎቦ ይስልሞ። ጸጸኒሑ ይብተን፣ ይተሓቋቖፍ። ዒፍ ዒፍ እናበለ ጻዕዳ ማይ ይነጽግ። ጎቦ ሓኺሮም ኣብ ርእሲ እቲ ግመ ግሩም ምስሊ ክንፈጥር ዝበሉ ሰብ ዕላማ ሰራዊት ልምዓትን መኸተን፣ ጸገም ተፈጥሮ ሽግር ዘይኮነ መንገዲ፣ ከቢድ ዘይኮነ ክስገር ዘለዎ እናበሉ ንመፍትሒ ከቋምቱ ህርድግ ክብሉ ትዕዘብ። ብርግጽ እምነት ንብቕዓት ይመርሖ እዩ። ሰብ እንተኣሚኑ እምባ የንቀሳቕስ። ነዚ ሓቂ ዝኽእሎ ሰራዊት ኤርትራ እዩ። ብግብሪ ጎቦ ዘንቀሳቕስ ወለዶ። ዝኾነ ነገር ክገብሮ እየ እንተልካ ዘይግበር ነገር የለን። ንሕና ከኣ ክንሰርሖ ከለና ኣዝዩ ባህ እናበለና ደስ እናበለና ንሰርሕ። ብጾት ከምዚ ትሪኦ ዘለኻ ጽቡቕ ኣሎ፣ በቃ ኣብ ስራሕ ክሳብ ሕጂ ብካልእ ጸኒሑ ኣብ ሃገር ምውሓስ፣ ሕጂ ኸኣ ናብ ልምዓት ንምቕያር ስለ ዝኾነ ነዚ ሃገር ጽቡቕ ኣሎ። ክሳብቲ ዝነበረን ሕጂ ንገብሮ ዘለናን እዚ ውጽኢቱንሲ ንመጻኢ እንታይ ክኸውን ምዃኑ ስለ ዝኣምን ኣዝየ ዕጉብ እየ በዚ ስራሕ እዚ። ኣብቲ ስራሕ ዝሰርሕ ሰብ እውን ብዝያዳ ናይ ዕግበካ እንድሕር ኢልካ እቲ ተበግሶ ናይቲ ሰብ፣ እቲ ዝሰርሕ ሰብ ብኸመይ ይሰርሕ ክትግምግሞ ከለኻሲ እንድዒ ብተበግሶን ብተወፋይነትን ክሰርሕ ከሎ ከዓኒ ብጣዕሚ የሐጉሰካ ማለት እዩ። ሕጂ ብሕጽር ዝበለ ቅድሚ እዚ ማእቶት ምእታውና ኣብ ታዕሊምን ኣብ ኮርስን ንጥፈታት ነካይድ ነርና። ካብኡ ወዲእና እውን ናብዚ ናይ ልምዓት መደብ መጺና ኣለና። እቲ ልምዓት መደብ ከዓ ጎኒ ጎኑ እቲ ወተሃደራውን እቲ ልምዓታውን ተነጻጺሉ ስለ ዘይከይድ ብሓደ ግዜ ነቲ ንጥፈታት መምስ መደቡ እንዳካየድና ስራሕ እውን ነካይድ ኣለና ማለት እዩ። ብልቡ ዝኣመነን ፍቕሪ ሃገር ዘቃጸሎ ወለዶ እምባ ኣፍሪሱ እምባ ክተክል ከም ዝኽእል ካብ ሓይልታት ምክልኻል ኤርትራ ንላዕሊ ኣብነት ክኸውን ዝኽእል የለን። ሰራዊት ኤርትራ ትማሊ ነቲ ግናይ እምበር ሰናይ ዘይርከቦ ውግእ ቅድሚ ህዝበይ ይስጥሓኒ ኢሉ ትንፋሱ ኣቐዲሙ ከም ዝሓለፎ፣ ሎሚ ኸኣ ኣፍራስ ኣምባዴላን ብስጋይ ስጋኻ እናተመናጠለ ምድሩ ንኽስልም ብጥርዚ ዓቕሙ ሓኾት ይብል ኣሎ። ኣብ ክልተ ጥርዚ፣ ኣብ ሞትን ልምዓትን፣ ሓደ ዝዕላምኡ ውፉይ ሰራዊት። ኣብ ፈቐዶ ኩርናዓት ኤርትራ፣ ኣብቲ መቓልሕ ዝውሕጥ መጋህልል ስንጭሮ፣ ኣብ ጻልታ ጸሓይ ጎላጉልን ቀዝሕን፣ ድፍድፍ ግመ፣ ጥሚቒን ዒፍዒፍታን፣ ደሃይ ባዴላን ኣፍራዛን ማሳን መለንኪኖን ዘንከባልልን ዝስበርን ደናጉላ እንክትሰምዕ፣ ኣብ መኸተን ድልውነትን ዝጸንሐ ሰራዊት ደኣ እንታይ እዋኑ ኣርኪብሉ ዘየብል ኣይኮነን። Walla sana la koina ma, niyato mantinga ashkare bas, esana nuttinga moika aininga esato mana fenki aininga, sano ma kwanki moika tizaz he muttinga ma aininga fenko sana tikshaya amenki mo tizaz gza woika esana da he menne bas ashkare manti wa ina niyati ankin baddala ime niyati ngam ko tefko sana tikshaya kullu kullu ama kesana da he bas inna saninga okunu ye wena ankin baddala. Poso to ninti wom shetik sheya, badinga algono akeda akeda kemi numan manti wa hedinga moika niyati ngamo wa inoklu do mankin baddalo kosana manti. ሰራዊት ኤርትራ ኣብ ተወፋይነቱ፣ ኣብ ርእሰ ዲስፕሊን፣ ተጻዋርነት፣ ተዓጻጻፍነት ኣብኡ ተመርኪሱ ንዑ ዝውንን ክብርታት ዘለዎ ሰራዊት። እዚ ስራሕ እዚ ቅንታዊ ዛላ ማለት እዩ። ሓመድን ማይን ምዕቃብ ማለት እዩ። ብዝተዋሃበኒ ብሓለፍተይ ኮነ ሃገር ዘከፈተኒ ሕድርሲ ዓቕመይ ዘበርክቶስ የበርክት ኣለኹ ይብል። ኣብዚ ቦታ ዛላታት ንዛሊ ኣለና፣ ከትርታት ከዓ ንኸትር ኣለና። ኣብ ልክዕ እዚ ኩነታት ብጣዕሚ ኣሸጋሪ ኣሎ፣ ግን እዚ ኣብዚ ዘሎ ሰብ ንኹሉ ተጻዊሩ፣ ንኹሉ ሽግራት ተጻዊሩ፣ ማስ ብድሆታት ኣሎ፣ ንዑ ተጻዊርና ግን ስራሕ ብዝተኻእለና መጠን ንሰርሕ ኣለና። እዞም ኣናብር ኲናት ብእሾኽ በለስ፣ ብደናጉላ፣ ብዝተጠናነጉ ኣግራብን ኣታኽልትን ዝተሓጽረ፣ ይትረፍዶ ልዕሊ 1 ኪሎ ሜተር ክትሓኩር፣ ሰለስተ ስጉምቲ ንኽትስደድ እኳ ንጋዳ ዝኾኑ ጸዳፍ እምባታት እናጨደዱ ይዛለዩ። ኣፍ ማይ ኩዖታት ይኸትሩ፣ መንገዲ ባቡር ናብ ንቡር ይመልሱ፣ ጽርግያ ይጸርጉ፣ ዲጋታት እውን ይሃንጹ፣ ኣግራብ ይተኽሉን ይከናኸኑን። በቲ ሃገር ክሕልዉ፣ በቲ ንምድሮም ከሕውዩ ዝበቅዎ የብሎምን። ኣብ ምክልኻል ይኹን ኣብ ልምዓት፣ ብደቡባን ሰሜናን፣ ብምብራቓን ምዕራባን ወትሩ ኣብ ዕማም ኣለዉ። በቃ ምዕያይ ጥራይ። ረኣዩለይ ዘየድልዮ ግድል ዛዚምካ ናብ ካልእ ምቕጻል። ዝፈጠሮ እንታይ እሞ ኣሎ ዘይኮኖ ወትሩ ሃገረይ ወትሩ ዝዓደይ ወትሩ ሃገረይ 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 እየ ዝብል ኣነ እየ ዝብል ኣነ። ሰራዊት ኤርትራ ናይ እምነቱ መለክዒ ስጋ ብጾት፣ ናይ እምነቱ ክብሪ ንዓኺ'ዩ ሃገረይ ዝብል ኣብ ኩሉ ተልእኾ ብመን ሕራይ ይወፍር። ጸገም ክንዲ ዝሓየለ ይሓይል፣ ወርቂ መውጽኢት ኣፉ'ያ። ክብደትን ኣሳልጦን ዕማሞም ንኸተጣልል ኣብቲ ያሒት ደናጉላ ንሓድሕዶም ዝጋጨውሉ ዓሞቕቲ ክልተ ሰጒምካ ኣርባዕተ ስጉምቲ እተንሸራርተሉ ጭቃን ኣጻድፍን ኣብቲ ነዊሕ መስመር ባቡር ኣብቲ ደሃይ ማሳን መለንኪኖን ዘየቋርጸሉ ጎላጉል ከምኣቶም ኣብኡ ክትህሉ ኣለካ። እንትርፎቲ ኣብ ዝረገጽዎ ዝረገጸ ኣዕጽምቲ መሰናግልኦም ክሳብ ዝጸቓቐጥ ብዓይኑ ዝረኣየ ኣብ ረፍዲ ጥራይ ናይ ምሉእ መዓልቲ ክዓሙ ዘስተውዓለ እቲ ንወለዶ ዘሳግር ግብሮም መን ክስወጦ ይኽእል? ምእንቲ ሃገርን ህዝብን ክንዲ እምባ እናሃቡ ክንዲ ጸጸር ክሓብኡ ዘይጽበዩ ውፉያት ግምጃ ኤርትራ። ዋጋ ካሕስኦም ዝብጻሕ ኣይኮነን። እታ ምድሪ ግን ካብ ውሽጢ ከርሳ ትምርቖም። ንግሆ ሰዓት 6 ጀሚርና ስጋዕ ሰዓት 10 ንሰርሕ ማለት እዩ። ተጊኻ እዩ እቲ ስራሕኻ፣ ወላ ሓንቲ ጥልዕልዕ ዝብል ሲ የለን። በዚ ፍራዛ ክውዕድ ከሎ በዚ ካብ ባዴላ ንጸርግ ማለት እዩ። ኩላ ኩላ ትሳተፍ እያ። እንደገና እቲ ካልእ ኸዓ ካብ 2 ጀሚርና ስጋዕ ሰዓት 6 ገለ ከኣ ንውድእ ማለት እዩ። በዚ ኣገባብ ኣሰራርሓ መጀመርታ እቲ ውጥን ነውፅኦ ከለና ንሓደ ሰብ ብ12 ንመዓልቲ ሜተር ክሰርሕ ንዕምቀት 80 ሰንቲሜተር ንጎኒ ከዓ ስፍሓት ወይ ከዓ ግፍሒ ናቱ ነቲ ካናለ ወይ ከዓ ናይቲ ዛላ ናይ ሜትሮን ፈረቓን ክኸውን እቲ ውሳነ ተወሲኑ። ብኡ መሰረት ከዓ እቲ ኣሃዱ ብኡ ጀሚርና። እወ፣ ኣብዚ ዳርጋ ናይ ሓደ ሰሙን እዩ እቲ ስራሕ። ኣብ ካልእ ንጥፈታት ስለ ዝጸናሕና ሕጂ ኢና ጀሚርናዮ። እዚ ኸኣ ከም ትርእይዎ ዘለኹም እቲ ዝሰፍሐ እቲ ዛላታት ኮይኑ ናይ 31.20 ኪሎ ሜተር ተሰሪሑ ኣሎ ኣብዚ ውሽጢ ሰሙን። እዚ ከትርታት ከኣ ብድግምጋም ዝያዳ ሕጂ እቲ ጸብጻቡ ጥርንፍ ዝበለ ክቐርብ እዩ። ሓፈሻዊ ግን ብዝሒ ከም ትርእይዎ ዘለኹም እዩ እዚ ስራሕ ማለት እዩ። ሕጂ ምስቲ ዝጸንሐ ባህሊ ናይቲ ኣሃዱ ክንሪኦ ከለና እቲ ስራሕ ንዓና ብዙሕ ሓድሽ ነገር ኣይኮነን። እቲ መጻኢ ናይቲ ስራሕ ተስፋ ዝህበና ዘሎ ኣንፈት ከኣ ብጣዕሚ ዘሐጉስ ነገር እዩ ማለት እዩ። ማእለያ ዘይብሎም ኣዋልዕ ኣለዉ ከምዚ ደቀቕቲ ሕጂ እውን እንዳሓለፍና ክንሪኦም ንኽእል ኢና። ጽባሕ ንግሆ እዚኦም ክኾንዎ ዝኽእሉ ብመንጽር እዚ ማይ ምስ ተዓግተሎም እቲ መሬት ምስ ተታሕዘሎም ክኾኖ ዝኽእል ከኣ ከምቲ ኣብ ዝሓለፈ እዋናት ዝሰራሕናዮም ስራሓት እንዳሓለፍና ከኣ ባህታ ዝፈጥሩልና ዘለዉ እዚ እውን ብኡ መንገዲ ክህበና ዝኽእል ፍረ ርዱእ ነገር እዩ ማለት እዩ። ንሕና ሓደ ኢድና ዕርፊ ወይ ከዓ ሓደ ኢድና ኣፍራዛን ባዴላን ሓደ ኢድና ብረት እንተ ደኣ ሒዝና ንኸይድ ንብል ሃሊና ኮይና ከም ሰራዊት ኣብ ናይ ልምዓታዊ ደረጃ ወይ ከዓ ኣብ ናይ ልምዓት እንድሕር ደኣ መፂእና ተበግሶ ስለ ዝኾነ እዩ ከዓ እዚ ንሪኦ ዘለናን ወይ ከዓ እዚ በፂሕናዮ ዘለናን በፂሕና። ኣበይ ፀኒሕና ቅድሚ ዓመት፣ ኣበይ ፀኒሕና ቅድሚ 2 ዓመት 3 ዓመት እንተ ደኣ ኢልና ኣብቲ ፀኒሕና ካብኡ መፂና ኸ ኣብዚ ውሽጢ እዚ ሕጂ ዘለናዮ ኸ ኣብ ምንታይ ኣለና፣ ኣብ ምንታይ ኢና ተዋፊርና ዘለና? ኣብ ልምዓት። ሓራይ እዚ ልምዓት እዚ ኸ ክምከት እንተ ደኣ ኮይኑ እንታይ ክህሉ ኣለዎ? ተበግሶ። ብተበግሶ ኣብዚ ደረጃ እዚ ተበፂሑ ኢለ ክገልፆ ክእል ኣነ ብዓቕመይ። ዝዓረቐ ምድሪ ክኸድኑ፣ ዝተሰብረ ክጽግኑ፣ ንጥቕሚ ህዝቢ ክሃንጹ ፈጺሞም ዝሕለሉ ኣይኮኑን። እናዓየዩ ዝስሕቁን እናደኸሙ ዝሕጎሱን ድንቂ ኤርትራውያን ፍጡራት ድማ ኣብ ፈቐድኡ ረኣዩልና ዘይብሉ ደርማስ ዕዮ ሕውየት የሰላስሉ። ረሃጾም ምስ ጥሚቕ ማይን ዛዕዛዕታን ተሓዊሱ እናዛረየ፣ ዕጽፊ ናይ ክብደቶም እናፈንቀሉን እናጸወሩን ብኹሉ ኣንፈት ኢደ ኢድካ እናበሉ ኣይርብርቡን። ነቲ ጽባሕ ዝገሃድ ፍረ ጻዕሪ፣ ኣብ ጽባሕ ዝነጽፍ ለምለም ትርኢት፣ ጽንፊ ዓቕሞም እናሃቡ ይጽንሑ ኣይጽንሑ፣ መጻኢ ህዝቢ ኤርትራ የጣጥሑ። ኣብ ጽባሕ ዘማዕድውዎ በርሃውታ፣ ሎሚ ከም ዘነበርዎ ወጅሆም ብባህታ ይደምቕ። ትማሊ ተዘርዮም ዝወዓሉ ኣጻድፍን ቀላጥ መሬትን፣ ንጽባሒቱ ብዛላን ከትርን ተሰሊሙ እንክትርኢ ዝእመን ኣይመስልን። ይትረፍዶ ሰብ፣ እቶም ማዮምን ሓመዶምን ብውሕጅ እናተመንዝዑ ቅሂሞም ዝጸንሑ ከም ሰራው፣ ኣውሊዕ፣ ታህሰስ፣ መብጥዕ፣ ጎኖቕ፣ ሰርነግን ክሊዓውን ዓላን ዝኣመሰሉ መበቆላውያን ኣግራብ እኳ ብተስፋ ጠጥዒ ጸጊቦም ይረኣዩ። ማይ ኣዋህሊሎም ንኸባቢኦም ዘርውዩ ዘለዉ ዲጋታትን ሓጽብታትን ይምስክሩ። ናብ ንቡር ዝተመልሰ መንገዲ ባቡር ግብሪ ኢዶም ይነግር። ሳላቶም ንመሬቶምን ንሰናይ ግብርን እምበር ንነብሶም ዘይነብሩ ብጅዋት፣ ጽባሒ እንከይበሉ እዋን ንኸጽብሑ ዕርፊ ጨቢጦም ናብ ድሕሪት ዘይጥምቱ ደቂ ፈጣሪ ቀልቦምን ሓጎሶምን ፍቕርታ ዘፍቅርዋ ምድሪ እዩ። ዘይቅይሮ መትከል ይዛዕሉ ዋላ ይፍሓሙ ዘሎን ዝነበረን። Shaqalin dak shaqoli, aidigi zimin Tiliano kit, koshtin dil kute, ai tariga ikan lugut muskan guzding te haginna dogun wone nagigo. O shaqoli awal kanu shaqalna dak, ika degilek, musa ko shaqalna ino wal nago. I laddok shaqoli te dig laddegani, aidigi koshti kulle gunning, i lugut hindan, tolgo hindin balda kute igi arebet ka kita nudu targiat o babur kita nudu ite hagin, igu mangusing don hagin indak. I laddog igu katate isa igu je shaqal indak igu laddog inu hagiku shaqal na idi o te amen ki shaqal na tolo jalla kun shaqal na idon. ንሕና ኣብ መንጎ ሓላፍን ኣብ መንጎ ታራን ወላ ሓንቲ ኩሉ ባዴላን መኹዓትን ሒዙ ከም ዝተደፍኡ ትሪኦ ዘለኻ ክሰርሕ እዩ ዝውዕል። ዝበደለ እንዳተማላላእና ኸኣ ንኸይድ ኣለና። መንፈስ ናይ ሰራዊትና ኸኣ ብጣዕሚ ልዑል እዩ ማለት እዩ። ነዚ ስራሕ ንሰርሖ ዘለና ብቅዱስ መንፈስ ተቐቢልዎ እዩ። ከምኡ እዩ ኸኣ መምጽኢና፣ ከምኡ እዩ ጸኒሕና፣ ብኸምኡ ኸኣ ንቕጽል ኣለና ማለት እዩ። ነዚ ነባሪ ህዝቢ ኣብዚ ከባቢ ጓሓፍ ወዲ ጓሓፍ ኣይትጓሓፉ፣ ከምዛ ሃኒጽናያ ዘለና ኸኣ ክኣልይዎ ከም ዘለዎም ነመሓላልፈሎም። ብዓይኒ ኪሎ ሜተር ክትርእዮ ከለኻ ልዕሊ 1 ኪሎ ሜተር ስራሕ ንንውሓት ክኸውን ከሎ ጎንኻ ልዕሊ 500 ዝኸውን እዩ ማለት እዩ። ሕጂ እቲ ኩነታት ዝሰርሖ ዘለና ወይ ዝሰራሕናዮ እዚ ክልተ ወርሒ፣ ገሊአን ኣሃዱታትና ኣብ ታዕሊም ጸኒሐን ሓንቲ በጠሎኒ፣ እዘን ክልተ በጠሎኒ ሰርሓ ነይረን ምስ ተኽልታቱ። እታ ሓንቲ በጠሎኒ ከይዳ ዘላ እውን ቅየራ መጺኣ እውን ኣብዚ ስራሕ እያ ዘላ ሕጂ። እቲ ስራሕ ቀጻሊ ብኸምዚ ዘሎ ብመደብ ካብ በቲ ተወርወሩ እውን ተዋሂቡና ዘሎ ስራሕ ዘይቋረጽ ስራሕ እዩ። እዚ ስራሕ እዚ ወዲእና ዘይኮንና ሕጂ ብዛ ኣፍ ጽርግያ በጺሕና ዘለና ገና እውን ክንቅጽል ምዃንና እዩ ከም መደብ ተታሒዙ ዘሎ። ጻዕርን ፍረን ናይዚ ህርኩት ሓይሊ ንኽትዕዘቡ ኣበይ ኣሎ ኢልኩም ሕተቱ። ብዛላታቱ ሕለፉ፣ ብኸትርታቱ ስገሩ። ኣብቲ ጥውይዋይን ገለርያታትን መንገዲ ባቡር ኤርትራ ኣስተብህሉ። ተስፋ ዘስንቑ ኣግራብ ዳህስሱ። ምስኡ ወፊርኩም ዕየዩን መንፈሱን ኣስተብህሉ። እዚ ንፍቓድ ህዝቡ ዘገልገለ ናይ ውፉያት ሓይሊ እዚ፣ ምድሩ ሓለፋ ተፍቅሮ እያ እሞ፣ ብሓይሊ ህዝቡ ኩሉ ግዜ ሰዓሪ ስለ ዝኾነ፣ ዳዊት ናይ ዘበንና እንተተባህለ ዝበዝሖ ኣይኮነን። ሓቅን ክውንነትን ኣለልዩ፣ ኣትሓልዩ። ተመሊስናኩም ኣለና ክቡራት ተዓዘብትና። ትሕዝቶ መደብ ዋልታ ጌና ቀጻሊ እዩ ዘሎ። ካብዚ ክትከታተሎ ጽናሕኩም ከም ካልኣይ መደብ ቀሪብናዮ ዘለና ውዕሎ ዋልታ እዩ። ኣብ 2016 ኣብ ጸጋማይ ክንፊ ጾሮና ኣብቲ ከባቢ ካብ ዝነበራ ኣሃዱታት ሓይልታት ምክልኻል ኤርትራ ማለት ክፍለ ሰራዊት 39 ብጸላኢ ንዝወረዳ ሃንደበታዊ መጥቃዕቲ ተዓጻጺፋ ኣብ ልዕሊ ጸላኢ ንዝተጓናጸፈቶ ዓወትን ዝፈጸመቶ ቅያን ጅግንነትን ዘዘንቱ ትሕዝቶ ክኸውን እዩ። ንሎሚ ቀዳማይ ክፋሉ ናባኹም ክነብሎ ኢና። ዓውደ ውግእ ሰብ ይደሊ። ህወሓት ይብዛሕ ቁጽርና እንዳተራብሐ ከም ዝኸይድ። ኣላ ህዝብና ኢና ተዓዊትና ኸኣ። ኣብ ልዕሊ ሰራዊት ኤርትራ ዋላ ሓንቲ ስድሪ ትኹን ሓንቲ ክትገብር ከም ዘይትኽእል ትፈልጥ እያ። ካብኡ ተበጊስካ ሽዑ ነቲ ዝዓበየ መጥቃዕቲ ናይ ምፍጻም መደብ ዝሓለነ እዩ እቲ መጥቃዕቲ ኣካይድዎ ማለት እዩ። ሻዕብያ እዚ መሬታ እያ ትሕሉ ዘላ ወይ ዶባ እያ ትከላኸል ዘላ እምበሪ መሬቶም ከም ዘይትደሊ፣ ህዝቢ ክትዘምት ከም ዘይትደልስ ባዕሎም ይዛረቡሉ ነይሮም እዮም። ኣብ ዘይተደለየ ዓዘቕቲ ንምእታው ህዝቢ ትግራይ እምበር። ሰብ ኣብ ስራሕ ከይበጽሐ ሰብ ክህሰየኒ ግዜ ሃበኒ፣ ኣነ ብጥዕመኒ ኣብታ ናይ ሽቶ ቦታ ክኣትወልካ እየ ምስ በሎ። እሞ ጸላኢ ከይረኣየና፣ ብርጌድ ሙሉእ ጸላኢ ከይረኣየና፣ ኣብ ቦታ መጥቃዕቲ ኣብ ልዕሊ ጸላኢ መጥቃዕቲ ክንፍጽም ዝኾነ ነገር ተኣምር ይብለካ። ገርገራን ደምባሓይሽን ሓዊሱ ኩሉ እቲ መዳፍዕና ኩሉ ክዓልብ፣ እተን ታንክታት ከዓ ዝባን ኮይነን ከዓ ንዕኡ ክቆልጦ ኢና ንወዲእና። እዚ ወያነ ክትመሃር ትኽእል እያ ኢልካ ትሓስበሉ ነገር ተልዩ ወያነ ይመሃር ኣይመሃር እዩ፣ ብምንም ተኣምር ክመሃር ኣይክእልን። ኣሰር መምህራኖም ንዝሰዓቡ 18 ኣብነታውያን ጀጋኑ ስውኣትና ተሓበኑን ብኽብሪ ተዘከሩን ንብሎም። ክፍለ ሰራዊት 39 ንመዕረፊ ናይቶም ብመስዋእቲ ዝተፈለይዎም ደቂ ኣሃዱን ካልኦት ብጾቶምን እናተዓራረዩ ኢና ጽምብር ኢልናዮም። ምትዕርራይ መቓብር ሓርበኛታት። እዞም ኣባላት ሓይልታት ምክልኻል ብዓበይቲ ማሽነሪ ተሰንዮም ነዞም ሰማእታት ኣለና፣ ኣይረሳዕናን እናበሉ ንዝዓረፉሉ ቦታ ኪኖ ደጎል ብመንደቕ ኣኽቢቦም ንኸወቅብዎ ኣብ ጻዕሪ ጸኒሖምና። ኣብ ቅድምን ድሕርን ቀትሪ ምስ ቁርን ንፋስን መብጽዖኦም ኣብ ምትግባርን ሕድሮም ኣብ ምሕዳስን ደኺምና ከይበሉ ዕማሞም የሰላስሉ። ህልውን ስዉእን፣ እቲ ኣብ ልዕሊ ምድሩ፣ እቲ ኣብታ መቓብሩ፣ እቲ ሓደ ክቕስን፣ እቲ ሓደ ክቐስን፣ ቃል ተኣታትዮም፣ ቃል ስጋን መንፈስን። ተስፋ ህይወት ገብረ ህይወት። ኣብ 2016 ቅድሚ ጾሮና ምእታውና፣ መጀመርያ ካብ ጾሮና ንዓዲ ቀይሕ ኢና ተቐይርና፣ ንከባቢ መን ኢኻ ትብሎ ሰርሓ፣ ኣብ ከባቢ ሰርሓ እዩ ነይሩ ኣሃዱና። ድሕሪኡ ካብ ሰርሓ ምስ 17 ተቐያይርና፣ 17 ንከባቢ ሰርሓ ኣንበሰተ ገለባ ከይዶም፣ ንሕና ከዓኒ ናብ ጾሮና መጺና። ስለዚ ኣሃዱና ኣብ ጾሮና መጀመርያ ምስ ኣተና ብምስራሕ ምድልዳል ድፋዓት እዩ ዝተወሰነ እዋን ጸኒሑ። ድሕሪ እዚ እውን ድፋዓትና ወዲእና ኢና ብዝበልናሉ እውን ናይ ስልቲ ክልተ ታዕሊም ዳርጋ ጥቕሉል ብምሉኡ እቲ ኣሃዱን ምንጽጻር ጨመተ ተኹሲ ከኣ ብምሉኡ እዩ ወሲዱ። እተን ኣሃዱታትና ምናልባት እቲ ቅርጺ መሬት፣ እቲ ጸጋማይ ክንፊ ናይ ጾሮና፣ ብፍላይ እዚ ኣኽራን፣ መስሓል ኣኽራን ዝበሃል ቦታ፣ ከም ኣተሓሕዛ ካብ ፊት እንዳ ኣባ ሃዋርያት ጸላኢ ዝነበሮ፣ ካብ መዓርኮማ ኣትሒዙ፣ በስሒት ገይሩ፣ እንዳ ከርመት፣ እንዳ ዝብኢ፣ መኾምብያ፣ ክሳብ ገርገራ፣ እዚ ሳልሳይ ብርጌድ ነይርዎ። ካብ ገርገራ ወይ ካብ እንዳ ማርያም ኣትሒዝካ ብሓድሽ ዓዲ፣ ታሕታይ ሓስሓሶን ላዕላይ ሓስሓሶን ዓዲ መስገነን ዘሎ ቦታታት ከኣ ቀዳማይ ብርጌድ ነይርዎ። ኣብ ዓዲ ሽፉ ስለያ ክፍለ ሰራዊት ክሳብ ስግር ሩባ ንጾሮና ዘውርድ ሩባ ዓናናይ ዝበሃል ንመስሓል ስለያ ክፍለ ሰራዊት 39 ነይሩ። ካብ መስሓል ካብቲ ዓዲ ንጸጋም ዘሎ ክሳብ ማርያም መስሓል ከኣ ስለያ ክፍለ ሰራዊት ናይ 29 ነይሮም ማለት እዩ። ኣብዚ ኣቀማምጣ እዚ ምክትታል ንጸላእን ሓፈሻዊ ወተሃደራዊ ንጥፈታት፣ ትምህርቲ፣ ታዕሊም ዝኣመሰሉ ንጥፈታት ብደረጃ ወገን ናይቲ ኣሃዱና ኣካየድ ነይሩ። ካልኣይ ብርጌድ ከም ሪዘርቫ ኮይኑ ኣብ ማይ ጨና እዩ ኮፍ ኢሉ ነይሩ። ስለዚ ኣተሓሕዛ ናይ ኣሃዱና ነዚ እዩ ዝመስል። እቲ ከቢድ ብረት ምስ ነፍሲ ወከፍ ብርጌድ ኣብተን ክልተ ብርጌዳት ሒዝናዮ ዘለና ድፋዓት ኣብኡ ተዘርጊሑ ብረታቱ ኣዋዲዱ እዩ ነይሩ። ስለዚ ተተሓሕዛና ብከምዚ ዝመስል ከምዚ ዓይነት ኣተሓሕዛ እዩ ጸኒሑና። ድልውነትና እውን ብከምዚ ዓይነት መንገዲ ኣብ ቀጻሊ ታዕሊም፣ ኣብ ቀጻሊ ናይ ምንጽጻር ጨመተ ተኹሲ፣ ኣብ ቀጻሊ ናይ ማእቶት ስለ ዝጸንሐ፣ እቲ ኣሃዱ ኩሉ ግዜ ንዝኾነ ይኹን ድሉው እዩ ጸኒሑ። ንእንተታት ምድላዋትና ከም ወታደራት ከኣ ንኩሉ ግዜ እቲ ምድላዋት ቀጻሊ እዩ ነይሩ። ኣብቲ እዋን እቲ ሓፈሻዊ መደባትና፣ እቲ ናይ ትካላዊ ኣሰራርሓና ዝጠልቡ ወታደራዊ ትምህርትን ፖለቲካውን ሰሚናራውን ትምህርታትና ነካይድ፣ ከምኡ እውን ገለ ገለ ናይ ከባቢና ዘሎ መታኮሲ ድፋዕና ናብ ምትዕርራይን ሓፈሻዊ ኣብ ርጉእ ኩነታት ኢና ነይርና። እቲ ናይ ቅድሚት ኣሰከፍቲ ቦታታት ንዕኡ ምክትታል ጉጅሌታት ኣሕሊፍካ፣ ኩነታት ጸላኢ እንታይ ይመስል፣ ኣብቲ ከባቢና ዘሎ ምንቅስቃሳትን ካልእን ኣብ ከምኡ ኢና ንነጥፍ ነይርና። ሓፈሻዊ ርጉእ እዩ ነይሩ እቲ ኩነታት። ብዙሕ ናይ ከምኡ ካልእ ተርእዮታት ወይ ካልእ ከምኡ ዓይነት ዝፍጠር ንብል እውን ብዙሕ ግምታት ኣይነበረን። ኣብ መወዳእታ ግን ጸላኢ ገለ ነገር ክገብር ከም ዝኽእል ብላዕሊ ሓበሬታ መጺኡ ነይሩ ማለት እዩ። ተወሰኽቲ ኣሃዱታት ወገን ክፍለ ሰራዊት 36 ኣብ እንዳ ሃዋርያት ክሳዕ መዓርኮማ ዶብ 39 ክትሕዝ ከላ፣ ስለያ ክፍለ ሰራዊት 29 ብኣንፈት ሩባ ዓናናይ ኮይነን ንምንቅስቓሳት ጸላኢ ይከታተላ ነበራ። ሕጂ መበገሲኡ ኣብቲ ናይ ዝነበረ ኩነታት ክንምለስ እንድሕር ኮይንና፣ ጸላኢ ክመጽእ ምዃኑ ኩሉ ብላዕለዎት ሓለፍትና ተሓቢሩ እዩ። እቲ ዝጽናዕ እውን ኣብ ምክትታል ነይሩ እዩ። ነዚ ስለ ዝፈልጠ ኸዓ ሓለፍትና ኸዓ ናይ ኣኽራን ታዕሊም፣ ናይ ለይትን ቀትርን ከቢድ ታዕሊም ንወስድ ነይርና ኢና ኣብቲ ኣኽራን። እቲ ተጠንቀቕ ነይሩ እዩ። ኩላህና እውን ኣብ ናይ ሓለዋ ቦታና ኢና ንሓድር ነይርና፣ ዋላ ኣብቲ ደጀን ቦታ ከለና። ከምኡ እውን ውግእ ድሪል ዝበሃል እዚ ስልቲ ክልተ ብጣዕሚ እቲ ኣሃዱ ነቲ ሰራዊት ንምጥንካር፣ ነቲ ሰራዊት ንምዝኽኻር፣ እቲ ወታደራዊ ታዕሊም ለይትን መዓልትን ንወስዶ ነይርና። እግሪ ጉዕዞ ኹን፣ ስልቲ ኹን፣ ኣብ ጨመተ ተኹሲ ኹን፣ ካልእ ዝኾነ ኹን፣ ዕጥቅታትና ምድላዋትና ብጣዕሚ ኢና ክንመሃሮ ኢና ቀኒና። ናይ ይውሓድ ይብዛሕ መዓልቲ ካብ ወርሒ ዘይነውሕ፣ ካብ ወርሒ ዘይሓጽር ክንዕለም ቀኒና። ኣሃዱ ክድቅስ የብሉን፣ ክዕለም ኣለዎ። ምኽንያቱ ከይኮነ ጸግን፣ ከይተሰብረ ወግን፣ እባ ከይኮነ ወግን፣ ከይተሰብረ ጸግን። ንሰራዊት ዝመልሚልካ እንድሕር ጸኒሕካ ጥራይ ኢኻ ነቲ ዝመጽእ ክትብድሆ ትኽእል። ብዝኾነ እዚ ሰብ እቶም ዝነበሩ ሓለፍትና ብርቱዓት እዮም። ክምህሩናን ብጉዕዞ ክፍትኑናን ብዝኾነ ጸልማት ይኹን ለይቲ ብዘይ መብራህቲ ክምህሩና ስለ ዝጸንሑ እዛ ስራሕ እዚኣ ኸኣ ልክዕ ኣጋጢማ። ምንቅስቓሳትን ታዕሊምን ወያነ ኪኖ ቀጻሊ ምትኹታኽ ዝኸይድ ምዃኑ ብገምጋም ላዕለዎት ኣዘዝትን ኣባላት ስለያን ንጹር እናኾነ ስለ ዝመጸ፣ ካብ ኣዛዚ ግንባር ጀሚሩ ኩሉ ኣባል ኣብ ጽዑቕ ምክትታል እዩ ተጸሚዱ። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን፣ ፈኸራ ታህዲድን ናትና ኣይኮነን፣ ናትና ኣይኮነን። ኣብቲ እዋን፣ ህዝብን መንግስትን ኤርትራ ቅንያት ጽምብል 25 ዓመት ብሩራዊ ኢዮቤል ናጽነት፣ ማለት ናጽነት ንምምጻእ ብሉጻት፣ ልኡላውነት ንምዕቃብ ሙልሙላት ዝኸፈሉላ ክብርቲ ርእሰ በዓሎም ብድምቀት ንምኽባር ኣብ ተሸብሸብ ተኣንጎትዮም ነይሮም። ኣብዚ ናይ በዓል ቆርቆሮ ዝበሃል ቦታ ካብ ሻምበል ንላዕሊ ኣብ ታዕሊም ኣእትይዎም ነይሩ። ኣብ ታዕሊም ኣእትይዎ ነይሩ። እቲ ቅድሜና ዝነበረ በዓል ክኒን፣ በዓል ዳሞ ከኣ ታዕሊም የካይድ ነይሩ። ታዕሊም የካይድ ነይሩ። እዚ ታዕሊም እዚ ኣብ መወዳእታ እንታይ ክገብር እዩ ኢልና ኣብ ምክትታል ኢና ነይርና ንሕና ማለት እዩ። ስለያ ክፍለ ሰራዊት ኣብ ምክትታል ነይሩ። ብፍላይ እቲ ናይ ቆርቆሮ ኣትዩ ዝነበረ ካብ ሻምበል ንላዕሊ ኣብ ታዕሊም ኣእትይዎ ዝነበረ ኣብ በዓል ሰይዶ፣ መዓስ ይወጽእ፣ መዓስ ይውድእ፣ ምስ ወደአ ከ እንታይ ክገብር ዝኽእል ዝብል ግምታት ነይርና። እዚ ድሮ ወዲኡ። ኣብዚ ዝወደኣሉ እዚ ምስ ኩሉ ዝነበረና ምንጭታት፣ ምስ ኩሉ ነገራትና ከኣ ንሕና ከኣ ከጥቅዕ ከም ዝኽእል ነይርና። ዝተፈላለየ ኣሰራታት ናይ ስለያ እውን ይቀሳቐሳ ከም ዝነበራ፣ ብዕና ኣሽሓቕ ወሪዱ ንገርገራ ይሓልፍ ከም ዝነበረ እንዳገበል መጽናዕቲ ጌርና፣ ናይ ሓንቲ ብርጌድ ስለያ እውን ኣብኡ ሰዲድና ማለት እዩ። ሳልሳይ ብርጌድ ሓንቲ ስለያ ኣብኡ ከይዳ ሓደ ሰሙን ኮፍ ከም ትብል ኣብዚ እናገበል ጸኒሓ ማለት እዩ። ሕጂ እቲ ገምጋም እዚ ዕለት 4 ወርሒ 6 ገምጋም ጌርናሉ። ነዚ ጭቡጥ እንዳገበል ዝብለካ ዘለኹ ዒና ሻሓቕ ክወርድ ከም ምዃኑ እዚ ተረጋጊጹ ማለት እዩ። እዛ ስለያ እዚኣ ኸዓ ኮፍ ኢላ ንሶም ዝኣክል ካብ ዓዲ ሸሆ ተበጊሳ መሻርፋ ሒዛ ኮፍ ኢላ ኣብኡ። ድሕሪ እዚ ዳርጋ ምንቅስቓሳት ሓድሽ ለውጢ ይረኣናሉ። ሓድሽ ለውጢ ስለ ዘይረኣናሉ ኸዓ ንዓዲ ሸሆ ናብ ቦታኣ ተመሊሳ እዛ ጉጅለ እዚኣ ማለት እዩ፣ እታ ስለያ ብርጌድ። ካብዚ ምስ ተመልሰት ነዊሕ ኣይወሰደን፣ ከም ዝብለካ ካብ ዕለት 4 ክሳብ ዕለት 12 ዘሎ ግዜ ነዊሕ ግዜ ኣይወሰደን። ንቦታ ክትምለስ ንሳን እሱ ብኣ ክወርድን ሓደ ነገር ኮይኑ ማለት እዩ። ጸላኢ ማዕረ ማዕረ እቲ ንሕና ክንዕለም ከለና ጸላኢ እውን ብቐጻሊ እዩ ዝዕለም ነይሩ። ኣብ ዓዲ ጽንዕኒ፣ ካብ ዓዲ ጽንዕኒ ስጋብ ነጎት ሓርማዝ ዘሎ ከባቢታት ቀጻሊ ምሸት ምሸት ታዕሊም ነይሩ ወይ ብቐጻሊ ብቐትሪ እውን ዝረአ ኣብ ቀጻሊ ታዕሊም ጽዑቕ ዝበለ ታዕሊማት እዩ ጸኒሑ። ስጋብ ሑጻ ጉዛይ ዝባውንቲ ቀጻሊ ክዕለም እዩ ጸኒሑ ጸላኢ። ኣብቲ መጥቃዕቲ ዝገብረሉ ሰለስተ ኣርባዕተ መዓልቲ ክበጽሕ ክተርፎ ከሎ ግን ገለገለ ፍሉይ ዝኾነ ምንቅስቓሳት ናይ ጸላኢ ክንዕዘብ ክኢልና ኢና። ኣብ ድሮ እታ መጥቃዕቲ ዝገብረሉ እውን ጸላኢ ከጥቅዕ ምዃኑ፣ በየን በየን ከጥቅዕ ምዃኑ እውን ንጹር ዝኾነ ሓበሬታታት ነይሩና እዩ። ስለዚ ምስ ከምዚ ብፍላይ እታ ኣብ መኾምብያ ዝነበረት ሓይልን እታ ኣብ ገርገራ ዘላ ቦጦሎንን ፍሉይ ዝኾነ ጥንቃቐ ክገብራ ከም ዘለወን እውን ብፍሉይነት ተሓቢረን እየን። ምኽንያቱ ጸላኢ ከጥቅዕ ከም ምዃኑ ድሮ ብጠለፋ ይኹን ብኻልእ ተረጋጊጹስ ከጥቅዕ ምዃኑ እውን ፈሊጥና ሓዲርና ኢና። ብኡ መሰረት ከኣ ነፍሲ ወከፍ በቦትኡ ክሕዝ ከም ዘለዎ ተሓቢርዎ ሓዲሩ እዩ። መልእኽትታትና እውን ናብ ኩለን እተን ኣሃዱታትና ጸላኢ ወጋሕታ ከጥቅዕ ስለ ዝኾነ ነፍሲ ወከፍ ኣዛዚ ኣብ መመእዘዚኡ ኮይኑ ኣሃዱኡ ክከታተል ኢልና እውን ሓበሬታት ጌርና ኢና። ጸላኢ ንሕና ብቲ ሓበሬታ ዝመጸና ነበረ ዘይኮይኑ ካብ ድፋዕ ወጺና ነርና ሽዑ ንሕና። ጸላኢ ግን ሓፈሻዊ ኣብ ዑደት ከምዚ ብጉጅለ ብጉጅለ ኮይኖም ዝንቀሳቐሱ ነይሮም እዮም። ኣብቲ ድፋዓት ናይ ጸላኢ ናይ ዑደትን ናይ ዙረትን ይንቀሳቐሱ ንኾን ነበርና ከም ዝነበሩ ይረኣዩ ነይሮም እዮም። ንሰምዕ ከዓ ነርና ኢና ማለት እዩ። ሓፈሻዊ ግን ኣንፈት ናይቲ መጥቃዕቲ በየን እቲ ረጽሚ ዝመጽእ ደኣ እቲ ምክትታል ንገብሮ ነርና እምበር ሓፈሻዊ ጸላኢ ዝኾነ ምንቅስቃስ ክገብር ከም ዝኽእል ሓበሬታ መጸና ነይሩ። ንሕና ከዓ ልክዕ ከምዚ ዘረባ ናይቲ ኣሃዱ ኮይንና ተጠባባቂ ናይቲ ኣሃዱ ኮይንና እኹል ምድላዋት ጌርና ክንጸንሕ እሞ መጨረሻ እውን በቲ ንዓና ክእትወና ዝኽእል ወይ ከዓ በቲ ጸላኢ ዝኣተዎ ቦታ ንዕኡ ግብረ መልሲ ንምሃብ ድልዋት ኮይና ጸኒሕና። ናይ ጸላኢ እንድሕሪ ክንመጽእ ኮይንና ኣብቲ ግንባር ምሳና ዝነበረ ክፍለ ጦር 20 እዩ። ክፍለ ጦር 20 ካብቲ ኣባ ሃዋርያት ኣትሒዝካ ክሳብ እዚ ፊት ንፊት ናይ በዓል ቁንቶን ዓዲ መስገነን ዘሎ ከዓ ክፍለ 20 እዩ ነይሩ። ጸላኢ ከዓ ሓፈሻዊ ኣብ ዕለታዊ ምክትታል ናይ ወገን ንዓናን ንጥፈታት ናይ ታዕሊሙን ዘካይደሉን ምናልባት ኣብዛ ናይ ከባቢ መጥቃዕቲ ዝጀመረላ ናይ ወርሒ 6 ግን ሓፈሻዊ ንጥፈታት ናይ ታዕሊም ጥዕቕ ዝበለ የካይድ ነይሩ እዩ። ኣመታትን ኣንፈታትን ከዓ መጥቃዕቲ ክገብር ኣብ ልዕሊ ናይ ሰራዊት ናይ ወገን ከም ዘለዎ ይፍለጥ ነይሩ እዩ። ምክትታልን ልዑል ጥንቃቐታትን ከዓ ብላዕሊ ክግበር ከም ዘለዎ ብላዕሊ ሓበሬታታት ነቲ ኣሃዱ ወሃብ ነይሩ ማለት እዩ። ኣብዚ ሓሳብ እዚ ቅድሚኡ እውን መጽናዕቲ ነይሩ፣ ከጥቅዕ ከም ዝኾነ፣ ነዚ ድፋዓት እዚ ከስተኻኽል ክፍትን ከም ዝኽእል ዝተፈላለዩ መጽናዕትታት ነይርና። እዚ መጽናዕትታት እዚ እቲ ቀዳማይ ነገር ተወሲዱ ዝነበረ ዕናሽሓቕ እዩ ማለት እዩ። ዕናሽሓቕ ኣቢልካ ብእንዳገበል ወሪድካ ብድሕሪት ናይ ምእታው ዝብል ዕላማታት ነይርዎ። እዚ ካብ ሰሙን ዝኸውን መጽናዕቲ ተኻይድዎ፣ በዚ ኸዓ ከጥቅዕ ከም ዝኽእል ምሉእ ገምጋም ነይርና ማለት እዩ። በዚ ምሉእ ገምጋም እዚ ኸዓ ሰራዊትና ነቲ ናይ ወገን መዓስ እያ እታ ዕለታ፣ መዓስ እያ እታ ሰዓት ብጭቡጥ ዘይምፍላጥ እዩ እምበር ከጥቅዕ ከም ዝኽእል ነይርና ሓበሬታ ማለት እዩ። በዛ ሓበሬታ እዚ ኸዓ ምሉእ ኣሃዱታትና ኣብ ተጠንቀቕ ነይሩ ማለት እዩ። ጅግና ጎብለልና ነብሱ ዝመነነ ስለ ዕላማ ንኤረ ዝሰርዐ ማዕረ ዓለማ ምሒር። ጀነራል፣ ጀነራል፣ ጀነራል። ከምቲ ዲያስፖራ እዛ ሃገር ተቓላሲ ባዕረር ቃላት ዓንዲ ሕቖ ብገንዘብ ንዋት ኣምበሳደር ኮይንላስ ኣምበሳደር ዝበሃል፣ ነዚ ድርዒ ዋልታኣ ሓይሊ ምክልኻል ኣፈኝኡ ኮይነ ሰይሞ እንተዝበሃል፣ መስፈር ጅግንነት ምበልክዎ ዝበሃል። ኣፍሮ ቀደም ጉሩም ጀብጀብ ሓዃር ዓቐብ፣ ነቲ ንዘይድፈር ኣኽራን ሳሕል ብእምነቱ ሜዳ ዝቐየረ፣ ኣብ ተባላዒ ቀዝሒ ናቕፋ ብጸዓቱ ሙቖት ዝፈጠረ፣ ፍሽኽታ ነቋስዩ ኣብ ዘይምንባር ዝነበረ፣ ምድረ በዳ ባርካ ደንካልያ ከም ረመጽ እናንደዶ፣ ኣብ ትዕግስቱ ዝሒሉ በረድ ኮይኑ ዘሰንበዶ፣ መስርዕ ከይበተኸ በታቲኹ ዝኸዶ፣ ንናይ ርጉጽ ኣዋጅ ወራራት ኣምኪኑ፣ ንተዓዘብቲ ፊልም ጥፍኣቱ ከም ዘይመውት የእሚኑ፣ ናብ መጥቃዕቲ ሰጊሩ ናደው ዝደምሰሰ፣ ዓቐን ረስኑ ወሲኹ ሰምሃር ዝገስገሰ፣ ጎይታ ፈንቅል፣ ጎይታ ፈንቅል ብክላስተር እናተቐዝፈ፣ ጅግና ኣብ ጎላጉል ከም ሃፋ እናሃፈፈ፣ ክንደይ ድዩ ነይሩ ንቕባጸት እኳ ጻብዑ ዘይተረፈ፣ ነዚ እናረኣየ ነዲሩ ዝጠነነ፣ ወዲ ባሕሪ ነውጺ ባሕሪ ዘድነነ። ደቀምሓረ ሰርሲሩ ዝተቐልቀለ ኣስመራ፣ ደም ወላዲ ምሲሑ ዓጽሚ ውሉድ እናድረራ፣ ኣስቢሑ ዘእተወ ነባሪት ባንዴራ፣ ክሳብ ሎሚ ዘንጋ ሓቒፉ ጀንትራ፣ እምባ ኣራት ኪሎ ኣሕኺሩ ካብ ኣራት ኪሎ ዘጽደፈ ንጭፍራ። መን እዩ እንተዝበሃል ምበልክዎ ጀነራል፣ ግን ከኣ ኣያ ናይ ማርሻላት፣ ናይ ጀነራላት ጀነራል። ወዲ ካልኣይ መድረኽ መሳርዕ ከይብተኽ። እቲ ጸሓይ ሳዋ ኣብ ዝባኑ ጸሓያት ዝፈጥር፣ መጋርያ ዙርያ ሃገር ከይትቖርር፣ ብርሃን ዝልግሱ ከይድፈን ዓይና፣ ደሪዑ ዘፋኑ ከደንቲ ዝባና። ጀንትራ ትማል ዘመናዊ ወተሃደር ዕሉም በዓል ሬንጀር፣ ውርስያታቱ ብዘይ ዘመናዊ ጽዋር ብትራክተር መዳፍዑ እናጎተተ ኣምሰያ ኦራል ደው ኢሉ ዝቖመ ኣብ ናይ ድሕነት ግንባር ብልክዕ ዘመስከረ ምንባር ኣብ ኣሰባባር። ኣየት መረብ ሰቲት እግሪ መኸል ቡሬ ዓሊቴና መረብ ጸላኢን ክሽከል ጀንትራ ትማል ጋዜጠኛታት ምዕራብ ዘርመመ ሃገር ዘዕለቕልቕ ማዕበላት ኣዝሪቑ ዘህጠመ። ብታንክታት ሜዳ ዕድሜኤን ዕድመ ሰብ ምስ ዘመናውያን ታንክታት ሓጺነን ውላድ ሰብ ፊተፊት ገጢሙ እናመንዝዐ ከም ቀደሙ ዘመናውያን ዘሰልፍ መወሰኽታ ብደሙ። ኣብ ኲናት ሳልስቲ 40 ታንክታት እናቃጸለ ኣርባዕተ እናተቓጸለ ብቐመር ኲናት ን40 በርባዕተ ኣበይ ተራእዩ ኣበየናይ መኸተ? እሞ ነዚኸ ጀነራል ተበልክዎ ከመይ ዘይውክሎ ነዚ ዋና ገምሃሎ? ኣየኸ እቲ እኳ መሬትና ምስ ተወረ ህድሞና ምስ ቆረረ ኣብ ፍጹም ከበባ ውግኡ ሓዚሉ ቅልስ ባህርን ቃንዛ ብጻዩን ናብ ዝባኑ ዝሒሉ ስረት ኣብቲ ምረት ሰሪ ስእነት ማይ ህይወት ንምስላይ ክሳድ ደርሆ ቀንጢቡ ውግኡ እናርወየ ተረፍ ደማ ጸናቒቑ ንድሕነቱ እናመጸየ 21 መዓልታት ምስ ቃንዛ ብዓቕሊ ዝጻወር ኢዱ ከይሃበ ብሓቦ ምስ ብጾቱ ዝጽንበር ጀነራል ተተባህለ መዓስ ይበዝሖ ይውሕዶ ከኣ እምበር። ደባኽ ከኣ በለ ናይ ለውጢ ግዜ እዋነ ኑዛዜ። እቲ ዕሸል ዓንተቦ መሲልዎም ዘበናውነት ዝዓለዎ ንሰብ ተስፋ መወጽ እናመወጹ ኣብ ባሕርና ክሕምብሱ ዝተረበጹ ከም ባህቁ ፈሪድዎም ድምጹ ናንጎድጊዱ ዕሸል ዓንተቦ ጎበዝ ሎሚ ዓለም ኣሰንቢዱ። ኣስመራይ ከይትድምሰስ ሃገረይ ከይትሕመስ ኣፍ ሮኬት ዓቢሱ ኣብ ዝባኑ ነጊሱ ህላወ ዝዓዱ መሊሹ ተጋሂዱ ወዲ ጀነራላት ጀነራል ተወሊዱ። ሰራዊት ሃገረይ ምሽ ዕሱብ እዚ እጹብ ምሽ ዓማጺ ዓመጽ ጓዕጻጺ ዝነኣሰ ዝዓበየ ሽመትን መሸመትን እንከይተጸበየ መጻኢ ብርሃን ህዝቡ እናተመነየ ሪቫምቦላታ ክበትኽ እዩ ዝጓየ። ስለዚ ድማ ካብ ሀ ክሳብ ፐ ሓይልታት ምክልኻል ኣብ ዝባና ምዝዕየር ናይ ጅግንነት ሚዛን ተራ ዝበሃል የለን እንትርፎ ጀነራል፣ ኣዛዚ ጀነራል፣ ተኣዛዚ ጀነራል፣ ኣብዛ ሓላል ህዝባ ሃገር፣ ሃገረ ጀነራል ንጀነራል። ጀነራል። ዝኸበርኩም ተዓዘብትና፣ ንሎሚ ዘዳለናዮ ትሕዝቶ መደብ ዋልታ ከምዚ ዝተዓዘብኩሞ እዩ። መደብና ጀሚሩ ክሳብ ዝዛዘም ምሳና ብምጽናሕኩም ኣዚና ነመስግን። ኣብ ቀጻሊ ክልተ ሰሙናዊ ክኸውን ምርኻብና። ክሳብ ሽዑ ኣብ ዘለኹሞ ሰላምን ጥዕናን ንምነ። ደሓን ቀንዩ።